ኣርእስተ ዜና። ባይቶ ወከልቲ ህዝቢ ኣብ ዘካየዶ ራብዓይ ስሩዕ ኣኼባ፣ ጽዕንቶ ዕዳ ባንኪ ንግዲ ኢትዮጵያ ዝንክን ካፒታሉ ክብ ዘብልን ረቂቕ ኣዋጅ ኣጽዲቑ። ኢትዮጵያ ኣብ ዝሓለፉ ሽዱሽተ ዓመታት ንምርግጋጽ ውሕስና ምግቢ ዕዉታት ስራሕቲ ምስራሓ ቀዳማይ ሚኒስትር ኣብይ ኣሕመድ ገሊጾም። ካብ ዜና ወጻኢ፣ ኣብ ኣሜሪካ ወግዓዊ መዓልቲ ምሃብ ድምጺ ቅድሚ ምጅማሩ ኣብ ዝሓለፉ ዑደት መዓልትታት ጥራሕ ልዕሊ 78 ሚልዮን ሰባት ድምጾም ከም ዝሃቡ ተገሊጹ። ሰላም ዝኸበርኩም ተመልከትትና፣ ከመይ ትኾኑ? ልክዕ ሰዓት 1 ኮይኑ ከምቲ ልሙድ መኣዲ ዜና ሒዝና መጺና ኣለና። ዜናታት እንዳመራሕኩ ምሳኹም ዝጸንሕ ኣነ ብርሃን ፍስሃየ። ሰናይ ምክትታል። ባይቶ ወከልቲ ህዝቢ ኣብ ዘካየዶ ራብዓይ ስሩዕ ኣኼባ፣ ጽዕንቶ ዕዳ ባንኪ ንግዲ ኢትዮጵያ ዝንክን ካፒታሉ ክብ ዘብልን ረቂቕ ኣዋጅ ኣጽዲቑ። ኣብቲ ባይቶ ሚኒስትር ተጸዋዒ መንግስቲ ዶክተር ተስፋይ በልጅጌ፣ ትካላት ልምዓት ካብ ባንኪ ንግዲ ዝወሰድዎ ልቓሕ ብዘይ ምምላሶምን ናይ ልቓሕ ወለድ ኣዝዩ ክብ ብምባሉን ኣብ ልዕሊ እቲ ባንኪ ጽዕንቶ ከም ዝፈጠረ ኣብሪሆም። እቲ ባንኪ ዋና ትካል እዛ ሃገር ብምዃኑ 900 ቢልዮን ብር ሰነድ ዕዳ መንግስቲ ኮይኑ ንክኽፈልን መበገሲ ካፒታሉ እውን ሓፍ ንኽብልን ኣብ ውሳነ ከም ዝተበጽሐ ምግላጾም ሓበሬታ እቲ ባይቶ የመላኽት። ኣብቲ ረቂቕ ኣዋጅ ዘተ ድሕሪ ምግባር፣ ረቂቕ ኣዋጅ ሰነድ ዕዳ መንግስቲ ቁጽሪ 1346 እዝባር 2017 ብምዃን ብሓደ ድምፀ ተኣቅቦ ብኣብዝሓ ድምፂ ጸዲቑ ኣሎ። መቐመጢኦም ኣብ ከተማ ኣዲስ ኣበባ ዝገበሩ ኣምባሳደራት ዝተፈላለያ ሃገራት ኣብ ዓብዪ ግድብ ህዳሰ ዑደት ኣሳሊጦም። ኣብቲ ዑደት ንሚኒስትር ማይን ኢነርጂን ዶክተር ኢንጂነር ሃብታሙ ኢተፋ ሓዊሱ ላዕለዎት ሓለፍቲ ስራሕ መንግስቲ ፌዴራልን ዲፕሎማት ዝተፈላለያ ሃገራትን ተረኺቦም እዮም። ኣብቲ እዋን ዑደት ዋና ፈጻሚ ስራሕ ዓብዪ ግድብ ህዳሰ ኢትዮጵያ ዝኾኑ ኢንጂነር ክፍሌ ሆሮ ነቶም ኣምባሳደራት መብርሂ ሂቦም። ሓፈሻዊ ጉባኤ መድረኽ ምትሕብባርን ልውውጥ ልምድን ከተማታት ኢትዮጵያ ብከተማ ሃዋሳ ይሳለጥ ኣሎ። ኣብቲ መድረኽ ሚኒስትር ዴኤታ ልምዓት ከተማን መሰረተ ልምዓትን ፈንታ ደጀን፣ ከንቲባታትን ምምሕዳራትን ልዕሊ 100 ከተማታት ከምኡውን መዳርግቲ ኣካላት እናተሳተፉ ይርከቡ። እቲ መድረኽ ምትሕብባር ኣብ ከተማታት ዝሳለጡ መሰረተ ልምዓታት ብምጥንኻር ከተማነት ንምስፍሕፋሕን ንነበርቲ ምቹዋት ንምግባርን ኣብ ዝሕግዙ ጉዳያት ዝድህሰሰሉ ከም ዝኾነ እዩ ተገሊጹ ዘሎ። ንክልተ መዓልቲ ኣብ ዝጸንሕ ጉባኤ ኣብ ከተማታት ኢትዮጵያ ማሕበራውን ኢኮኖሚያውን ዘድሃበ መጽናዕቲ ቀሪቡ ዘተ ከም ዝግበርን ዑደት ልምዓት ኮሪደር ከተማ ሃዋሳ ከም ዝካየድን ግልጋሎት ዜና ኢትዮጵያ ጸብጺቡ። ኣኼባ ሞያተኛታት ኣህጉራዊ ዞባ ነጻ ንግዲ ኣብ ኣዲስ ኣበባ ይሳለጥ ኣሎ። ንሰለስተ መዓልትታት ኣብ ዝጸንሕ እቲ ኣኼባ ሰብ ሞያ ላዕለዋይ ንግዲ ኣብ ኣጀንዳታት ኢንቨስትመንት፣ ዲጂታል ንግዲ፣ ናውትን ግልጋሎት ንግድን ብምትእኽኻብ ንኣኼባ ሚኒስትራት ንግዲ ኣባል ሃገራት ከቕርቡ እዮም ዝብል ትጽቢት ኣሎ። ኣኼባ ሚኒስትራት ንግዲ ኣባል ሃገራት ድሕሪ ኣርባዕተ መዓልታት 30 ጥቅምቲ 2017 ዓመተ ምህረት ኣብ ኣዲስ ኣበባ ክካየድ እዩ ተባሂሉ። እቶም ሚኒስትራት ኣብቶም ዛዕባታት ብምዝታይ ስምምዕ ክገብሩ እዮም ተባሂሉ ድማ ትጽቢት ይግበር። ኢትዮጵያ ጉባኤ ነጻ ኣህጉራዊ ዞባ ንግዲ ኣፍሪካ ካብ 11 ጥቅምቲ ጀሚሩ ኣብ ዝተፈላለዩ መድረኻት ተተኣናግድ ኣላ። ኢትዮጵያን ባንግላዴሽን ግልጋሎት ኣቪዬሽን ብዝበለፀ ንምምሕያሽ ዝዓለመ ሰነድ ስምምዕነት ንምግባር ልዝብ ኣካይደን። እቲ ዘተ ስምምዕነት ኣብ ዝተበፅሐሎም ጉዳያት ዝጠመተ እንትኸውን፣ ብስሩዕ ፕሮግራማት ስልጠና፣ ኦዲትን ዓውዲ ኣቪዬሽንን ደረጃታት ኣሰራርሓ ምዕባይ ዘካትት እዩ ተባሂሉ። ዋና ዳይሬክተር በዓል መዚ ሲቪል ኣቪዬሽን ኢትዮጵያ ኣይተ ጌታቸው መንግስቴ ምስ ኣቦ መንበር በዓል መዚ ሲቪል ኣቪዬሽንን ምስ ምክትል ዋና ዳይሬክተር መገዲ ኣየር ባንግላዴሽን መንጁር ካቢየር ኣብ ባንግላዴሽ ኣብ ዝገበርዎ ዘተ፣ ኣብ ዓውዲ ኣቪዬሽን ብሓባር ንምስራሕ ከም ዝተመያየጡ ቢኤስኤስ ፀብፂቡ ኣሎ። ኣብ ከተማ ኣክሱም ካብ ዝርከቡ ሓወልቲ ሓደ ዝኾነ ቁፅሪ 3 ተባሂሉ ዝፅዋዕ ሓወልቲ ንምፅጋን ዘኽእል ስምምዕነት ተፈሪሙ። ኣብቲ መርሃ ግብሪ ዝተረኸቡ ዋና ዳይሬክተር በዓል መዚ ሓለዋ ሓድጊ ኢትዮጵያ ሓጋዚ ፕሮፌሰር ኣበባው ኣያሌው፣ ንስምምዕ ሰላም ውዕል ፕሪቶርያ ስዒቡ ሰረት ኢትዮጵያውነት ምዃኑ ዝንገረሉ ሓወልቲ ኣክሱምን ካልኦት ሓድግታትን ንምሕላውን ንምዕቃብን ናብ ስራሕቲ ተግባር ብምስግጋርና እንኳዕ ደስ በለና ኢሎም። ሓላፊ ቢሮ ቱሪዝም ግዝያዊ ምምሕዳር ትግራይ ዶክተር ኣፅብሃ ገብረ እግዚኣብሔር ብወገኖም፣ እንኳዕ ደሓን መጻእኩም ድሕሪ ምባል፣ ባህጊ ነዊሕ እዋን ዝኾነ ዕዮ ብተግባር ብምጅማሩ ንመላእ ኢትዮጵያውያን ብፍላይ ድማ ንነበርቲ እታ ከተማ እንኳዕ ደስ በለኩም እዮም ኢሎም። ግዝያዊ ምምሕዳር ክልል ትግራይ ንስራሕቲ እቲ ሓወልቲ 4.9 ሚልዮን ብር መዲቡ ከም ዘሎ እውን ተሓቢሩ ኣሎ። ብሓፈሻ እቲ ስራሕ ልዕሊ 115 ሚልዮን ዝሓትት እንትኸውን፣ ኣብ ውሽጢ 9 ኣዋርሕ ክዛዘም ትፅቢት ይግበር። ኣብ ትግራይ ዝርከቡ ከም ኣልነጃሺ፣ ገረዓልታን ካልኦት ሓድግታትን ስራሕቲ ሓለዋ ቤት ዕዮአን እንዳሳለጠ ምዃኑ ምክትል ዋና ዳይሬክተር እቲ በዓል መዚ ወይዘሮ ሂሩት ሃይሉ ሓቢረን። እቲ ስራሕቲ ፅገና ዓለም ለኸ ተመክሮ ብዘለዎም ትካላት ከም ዝውገን ዝተገልፀ እንትኸውን፣ ኣብቲ መርሃ ግብሪ ኣቦታት ሃይማኖት፣ ዕድመ ዝተገበረሎም ኣጋይሽን ነበርቲ እታ ከተማን ተረኺቦም እዮም ክብል ሪፖርተርና መርሃ ሰላም መረሳ ፀብፂቡ። ተመልከትቲ፣ ቅድም ክብል ሓፀርቲ ዜናታት ክትከታተሉ ፀኒሕኩም። ሕዚ ድማ ብዝርዝር ናብ ዝሓዝናዮም ዜናታት እየ ከሕልፈኩም። ኢትዮጵያ ኣብ ዝሓለፉ 6 ዓመታት ንምርግጋፅ ውሕስና ምግቢ ዕዉታት ስራሕቲ ምስርሓ ቀዳማይ ሚኒስትር ኣብይ ኣሕመድ ገሊፆም። ካብ ጥሜት ዝተናገፈት ዓለም ንምፍጣር ዝዓለመ ዓለም ለኻዊ ጉባኤ ኣብ ከተማ ኣዲስ ኣበባ ይሳለጥ ኣሎ። ኣብቲ ጉባኤ ተረኺቦም መልእኽቲ ዘመሓላለፉ ቀዳማይ ሚኒስትር ኣብይ ኣሕመድ፣ ኢትዮጵያ እቲ ዕላማ ንክዕወት ዘኽእሉ ስራሕቲ ብምስራሕ ዓበይቲ ዓወታት እናመዝገበት ምዃና ገሊፆም ኣለዉ። ንፀብፃብ ሃብታሙ ተክለስላሴ፣ ጌታቸው ኣለሙ። ካብ ጥሜት ዝተናገፈት ዓለም ምፍጣር ዕላምኡ ዝገበረ ዓለም ለኻዊ ኮንፈረንስ ኣብ ኣዲስ ኣበባ እንትሳለጥ፣ ቀዳማይ ሚኒስትር ኣብይ ኣሕመድ ኣብቲ መድረኽ ተረኺቦም መልእኽቲ ኣመሓላሊፎም። እቶም ቀዳማይ ሚኒስትር ኣብ መልእኽቶም፣ ንዓለም ኣብትን ናብትን ወጢሮም ዝሓዝዋ ጎንፅታትን ለውጢ ከባቢ ኣየርን ትኹረት ዝስሕቡ እኳ እንተኾኑ፣ ነቲ ዕላማ ንምዕዋት ምህዞ ዝተሓወሶ ፍሉይ ኣካይዳ ምኽታል ከም ዘድሊ ኣልዒሎም። In a crisis-prone world with a growing population, ensuring food security demands ብብዙሓት ጸገማት እናተፈተነትን ቁጽሪ በዝሒ ህዝባ እናወሰኸን ዘላ ዓለም ንምርግጋጽ ውሕስና ምግቢ ምህዞ ዝተሓወሶ መፍትሒ የድሊ እዩ። ዘላቕነት ዘለዎን ዕዉትን መንገዲ ክንክተል እውን ይግባእ። መፍረያይነት ንምዕባይ ግብርናና ምዕባይን ምዝማንን፣ ተበጻሕነት መሰረታዊ ቀረባት ሕርሻ ምስፋሕ፣ ንለውጢ ከባቢ ኣየር መፍትሒ ምቕማጥ ትጽቢት ይግበረልና። ይኹን እምበር ኣብ ዓለምና ጥሜት ንምጥፋእ መፍረያይነት ካብ ምዕባይ ብተወሳኺ ስጉምቲ ዝሓትት እዩ። ንዕዉትነት እቲ ዕላማ ስርዓታዊ ጉዳያት ማለት እውን ምንካይ ድኽነት፣ ምውጋድ ኢፍትሓውነት፣ ብለውጢ ከባቢ ኣየር ዘይብዳህ ኢኮኖሚ ምህናጽ ኣዝዩ ኣገዳሲ እዩ ዝበሉ እቶም ቀዳማይ ሚኒስትር፣ ኢትዮጵያ ንምርግጋጽ ውሕስና ምግቢ ብዝዘመነ ሕርሻ ቴክኖሎጂታት ብምጥቃም እውን ኣብ ዝሓለፉ 6 ዓመታት ፍርያት ሕርሻ ብዕጽፊ ምምዕባላን ለውጢ እናርኣየት ምዃናን ገሊጾም። Over the past 6 years, our focus on agricultural transformation. ኣብ ዝሓለፉ 6 ዓመታት ንትራንስፎርሜሽን ግብርናን መፍረያይነትን ዝሃብናዮ ትኹረት መጠን ዝሕረስ መሬት ብዕጽፊ ንክውስኽ ኣኽኢሉና እዩ። እዚ ድማ ኣብ ዕዳጋ ልዑል ዋጋን ትርጉምን ዘለዎ ምህርታት ንክነፍሪ ኣኽኢሉና እዩ። ድርቂ ምጽዋር ዝኽእሉ ከም ስርናይ፣ ዕፉንን ምሸላን ዝኣመሰሉ ዝራእቲ ብበዝሒ ክነፍርን ውጽኢት ክንርእን ኣኽኢሉና እዩ። መሰረታዊ ለውጢ ንምምጻእ ኣብ 2011 ዓመተ ምህረት ዝተጀመረን ጸቕጢ ለውጢ ከባቢ ኣየር ንምንካይን መፍረያይነት ሕርሻ ንምዕባይ ብዝለዓለ ኢኒሼቲቭ መርሃ ግብሪ ሓምለዋይ ኣሰር 40 ቢልዮን ፈልስታት ተኺልና ኢና። ኣብ 2024 እዚ 50 ቢልዮን ንምብጻሕ ብዝሓዝናሉ በዚ ኢኒሼቲቭ ሽፋን ደንና ኣብ 5 ዓመታት 6 ሚእታዊ ንክነዕቢ፣ ስነ ምህዳር ከባቢ ንክመዓራረ፣ መፍረያይነት ሓመድ ንክዓቢ ብምግባር ብዘላቒ ግብርና መሰረት ንክፈጥር ዘኽኣለ እዩ። ብምግቢ ባዕልኻ ንምኽኣል ኣብ ዝግበር ጻዕሪ ሎሚ እውን ሕጽረት ቀረብ ዘበናዊ ድኹዒ፣ ምሩጽ ዘርእን ቴክኖሎጂን ማሕለኻ ኮይኑ ምቕጻሉ እቶም ቀዳማይ ሚኒስትር ኣዘኻኺሮም። ፍሉይ ትኹረት መንግስቲ ግብርና ካብ ዝነበሮ ንምምሕያሽ ዝሓገዘ ምዃኑ ዝገለጹ ቀዳማይ ሚኒስትር ኣብይ፣ ኣብ ፍርያት ስርናይ ዝተረኣየ ውጽኢት ግን ንምዕዋት እቲ ዕላማ ጽኑዕ ሰረት ከም ዝኸውንን ስርናይ ካብ ወጻኢ ምእታው ክሳብ ደው ምባል ዘኽኣለ ምዃኑን ገሊጾም። Our strategic focus on wheat production marks a significant achievement. Through expanded irrigated farming and modernizing agricultural practices, ስርናይ ናይ ምፍራይ ስትራቴጂክ ትኹረትና ዕዉት ኮይኑ እዩ። ብዝተስፋሕፍሐ ልምዓት መስኖን ብዝዘመነ ሕርሻን 230 ሚልዮን ኩንታል ስርናይ ኣብ ዝሓለፈ ዓመት ምፍራይ ክኢልና ኢና። ካብ ውሽጢ እዚ ልምዓት ስርናይ መስኖ ጥራይ ኣብ ልዕሊ 3 ሚልዮን ሄክታር መሬት ዝለምዐ 107 ሚልዮን ኩንታል ስርናይ ኣበርኪቱ እዩ። ካብ ናህሪ ናብራ ወጻኢ ዓለምለኻዊ ተለዋዋጥነት ኢኮኖሚ ኢተገማቲ ምዃን፣ ብብርኪ ሃገር ዘሎ ድኽነት ንምንካይ ዝግበር ዘላቒ ጻዕሪ እንትንገብር ጸኒሕና ኢና። እዚ ኣብ ምግባር ድማ ኢትዮጵያ ምንቅስቓስ ኣግሮ ኢንዱስትሪ ብምስፋሕ፣ ኣካታቲ ፖሊሲታት ተግባራዊ ብምግባር፣ ፍትሓዊ ለውጢ ብምብርትታዕ፣ ንምርግጋጽ ተጠቃምነት ኩሉ ማሕበረሰብ ቁርጸኛ እያ። ቀዳማይ ሚኒስትር ኣብይ ኣሕመድ፣ ኢትዮጵያ ብለውጢ ከባቢ ኣየር ዘይብዳህ ኢኮኖሚ ንምህናጽ ብዝሰርሐቶም ስራሕቲ 40 ቢልዮን ፈልስታት ምትካላ ገሊጾም። ዘላቒ ዕቤት ንምርግጋጽ ኢንዱስትሪ ምስ ግብርና ምትእስሳር ትኹረት ዝተዋሃቦ ጉዳይ ምዃኑ ዘልዐሉ ኮይኖም፣ ካብ ጥሜት ዝተናገፈት ዓለም ንምፍጣር ግን ናይ ኩሎም መዳርግቲ ኣካላት ፍሉይ ትኹረትን ውዳበን ይደሊ ኢሎም። ቀዳማይ ሚኒስትር ኣብይ ኣሕመድ ኣብ መደረኦም፣ ተሓባቢርና ምስራሕ እንተኽኢልና ጥሜት ካብ ዓለም ንምጥፋእ ዝጀመርናዮ ጻዕሪ ክዕወት እዩ ኢሎም። መንገዲ ኣየር ኢትዮጵያ ኣብ ኣፍሪካ ፈላመይቲ ዝኾነት ኤርባስ A350 እዝባር 1000 ዝዓይነታ ኣውሮፕላን ካብ ኩባንያ ኤርባስ ተረኪቡ። ኢትዮጵያ ምድረ ቀዳሞት ዝብል ስያመ ዝተዋህባ እታ ዓባይ መጓዓዝያ ኣውሮፕላን ንዕቤት እቲ መገዲ ኣየር ልዑል እጃም ከም ዝህልዋ ተገሊጹ ኣሎ። ጸብጻብ ጌታቸው ባልቻ፣ ዳሃብ ያሲን። ቀዳማይ ሚኒስተር ኣብይ ኣሕመድ ኣብ ቀረባ እዋን ንኣባላት ባይቶ ወከልቲ ህዝቢ ኣብ ዝሃብዎ መብርሂ፣ መንገዲ ኣየር ኢትዮጵያ 124 ሓደሽቲ ኣውሮፕላናት ንምዕዳግ ከም ዝኣዘዘ ተዛሪቦም እዮም። ብመሰረት እዚ፣ እቲ መንገዲ ኣየር ንኣፍሪካ ፈላማይ ዝኾነ A350-1000 ሞዴል ኣውሮፕላን ተጓዓዝቲ ካብ ኩባንያ ኤርባስ ተረኪቡ እዩ። ኣብቲ ስነ ስርዓት ምርኽኻብ ኣካቢ ቦርድ ግሩፕ መንገዲ ኣየር ኢትዮጵያን ዋና ኣዛዚ እቲ ሓይሊ ኣየር ሌተናል ጀነራል ይልማ መርደሳ፣ ዋና ፈጻሚ ስራሕ መንገዲ ኣየር ኢትዮጵያ መስፍን ጣሰው፣ ላዕለዎት ሓለፍቲ ሓለፍቲ እቲ መንገዲ ኣየር፣ ኣብ ኢትዮጵያ ኣምባሳደር ፈረንሳይ ኣሌክሲ ሌሚክ፣ ተወከልቲ ኩባንያ ኤርባስን ተረኺቦም እዮም። ኣካቢ ቦርድ ግሩፕ መንገዲ ኣየር ኢትዮጵያን ዋና ኣዛዚ እቲ ሓይሊ ኣየር ሌተናል ጀነራል ይልማ መርዳሳ፣ ኢትዮጵያ ኣብ ሓፈሻዊ ሪፎርም ምዃና ገሊጾም፣ መንገዲ ኣየር ኢትዮጵያ እውን ኣብ ኣህጉር ቁጠባዊ ምትእስሳር ንምፍጣር እንዳሰርሐ ምዃኑ ሓቢሮም። Ethiopia is now undergoing an era of comprehensive ኢትዮጵያ ኣብዚ ሕዚ እዋን ኩለመዳያዊ ሃገራዊ ሪፎርም እንዳተግበረት ትርከብ። ኣብ መገዲ ኣየር ኢትዮጵያ ብዘለና ልኡኽቶ እውን ኣፍሪቃ ምስቲ ካልእ ዓለም ብምርኻብ ቁጠባ እታ ኣህጉር ንምዕባይ ጻዕሪ ይግበር ኣሎ። እዚ ሓዱሽ A350-1000 ኣውሮፕላን ብዘለዎ ልዑል ግልጋሎት ንከባቢ ኣየር ምዕሩይ እንትኸውን፣ ኣብ ኣፍሪቃ ዓውዲ ኣቪዬሽን ዘለና ልዕልና ዘቐጽል እዩ። To set new standards in Africa aviation. ዋና ፈጻሚ ስራሕ ግሩፕ መንገዲ ኣየር ኢትዮጵያ መስፍን ጣሰው ብወገኖም፣ A350-1000 ኣውሮፕላን ናብ ዕዳጋ ምእታው እቲ መንገዲ ኣየር ዝጀመሮ ቅልጡፍ ዕቤት ንምዕዋት። Ethiopian Airlines has always been at the forefront of the aviation industry in Africa. መገዲ ኣየር ኢትዮጵያ ኣብ ዓውዲ ኣቪዬሽን ኣፍሪቃ ዘሎ ሰፊሕ እጃም ንምቕጻል፣ ኣብ ዝሓለፉ 8 10 ዓመታት ነቲ ዓውዲ በብእዋኑ ብቴክኖሎጂን ኣርት ኣውሮፕላንን ንምዕባይ ልዑል ኢንቨስትመንት እናገበርና ኢና። ሕዚ እውን ድሌት ዓማዊልና ንምምላእን ብቕልጡፍ ንዝዓቢ ዘሎ ኣቪዬሽን ሴክተር ኣብ ዓለም ለኸ ዕዳጋ ዘለዎ ተወዳዳርነት ንምዕባይ እዩ። በዚ እውን ሓዱሽ A350-1000 ኣውሮፕላን ምውሳኽ ነዚ ልኡኽቶ ንምዕዋት Plays a pivotal role in this mission. ዓለም ለኸ ኣፈጻሚ ኩባንያ ኤርባስ ተርቫ ኖርስቴድ ብወገኖም፣ እቲ ኣብ ኣፍሪካ ፈላማይ ዝኾነ A350-1000 ኣውሮፕላን ንራእይ 2035 መንገዲ ኣየር ኢትዮጵያ ንምዕዋት ልዑል ትርጉም ዘለዎ ምዃኑ ገሊጾም። We are proud to stand beside Ethiopian Airlines. ኣብ ጎኒ መገዲ ኣየር ኢትዮጵያ ደው ምባልና ኩርዓት ይስማዓና። ብጽሒት መሪሕነት እቲ መገዲ ኣየር ብብርኪ ኣፍሪካ ጥራሕ ዘይኮነስ ብብርኪ ዓለም እውን እንዳኾነ መጺኡ። ኣብ ዝቕጽል እዋን እውን ብሓባር ንምስራሕ ጽኑዕ ድሌት ዘለና ምዃኑ ምግላጽ የደሊ። መንገዲ ኣየር ኢትዮጵያ A359-100 ኣውሮፕላን ተረኪቡ ምስራሕ ካብ ዝጅምር 7 ዓመታት ዘቑጸረ እንትኾን፣ ኣብዚ ሕዚ እዋን 20 A359 ኣውሮፕላናት ኣብ ስራሕ ይርከቡ። ኣብ ኣፍሪካ ፈላማይ ዝኾነ A350-1000 ኣውሮፕላን ካብ ፈረንሳይ ቱሉስ ተላዒሉ ኣብ መዕርፎ ነፈርቲ ቦሌ ከም ዝበጽሕ ተገሊጹ። ዋት ዝሕግዝ እዩ ኢሎም። ልዑል እጃም ኣለዎ። ትካላት ሃይማኖት ንዓለም ፈተና ዝኾነ ኣኽራርነትን ናይ ምክፍፋል ኣተሓሳስባን ንምውጋድ ብቆራጽነት ክሰርሓ ይግባእ ክብሉ ፕሬዚዳንት ታዬ ኣጽቀሥላሴ ገሊጾም። እቶም ፕሬዚዳንት ትካላት ሃይማኖት ናይ ምክእኣል፣ ሓቢርካ ናይ ምንባርን ናይ ምትሕስሳብን ክብሪ ብምጥንኻር ግደአን ክዋፅኣ ይግባእ እውን ኢሎም። ንጸብጻብ ተስፋይ ጫኔ ኣባዲ ደመቀ። ኢትዮጵያ ነዊሕ ታሪኽ ዘለዎም ሃይማኖታትን ብዙሓት ኣመንትን ዘለዋ ሃገር እያ። ብመዳይ እዚ ህዝብታት ኢትዮጵያ ተኸኣኢሎምን ተኸባቢሮምን ብሓባር ዝነብሩላ ሃገር እያ። እዞም ጸጋታት ብዝግባእ ንምልላይ ዓለም ለኸ ኮንፈረንስ ትካላት ሃይማኖት ኣብ ኣዲስ ኣበባ እናተሳለጠ ይርከብ። ሰላም ሚኒስትር ኣብ ዩናይትድ ዓረብ ኤሚሬትስ ምስ ዝርከብ ዩኒቨርሲቲ መሐመድ ቢን ዛይድ ፎር ሂዩማኒቲ ብምትሕብባር ዝተዳለወ እቲ ኮንፈረንስ፣ ኣብ መኽፈቲ እቲ ኮንፈረንስ ፕሬዚደንት ታየ ኣጽቀ ስላሴ ተረኺቦም መደረ ኣስሚዖም። ብዝተፈላለየ ምኽንያት ዝተኸፋፈለ ዓለም ብኣስተምህሮ ሃይማኖት ናብ ሓደ ንምምጻእ እዋኑ ሕዚ እዩ ዝበሉ ፕሬዚደንት ታየ ኣጽቀ ስላሴ፣ ትካላት ሃይማኖት ምክእኣል፣ ብሓባር ምንባር፣ ምትሕብባርን ማሕበራዊ ምትእስሳር ከጠናኽሩ ይግባእ ኢሎም። As the world grapples right now. ዓለም ብዝተፈላለዩ ኩነታት ኣብ ከቢድ ምክፍፋልን ዘይምክእኣልን ከይዲ ትርከብ። ኣብዚ እዋን ምትሕብባር፣ ምክእኣልን ሓድነትን ንምፍጣር ግደ ትካላት ሃይማኖት ወሳኒ እዩ። ሃይማኖት ንዝፍጠሩ ዘይምርድዳኣትን ኣፈላላያት ፖለቲካን ንምጽባብ ስለ ዘገልግሉ ሓላፍነት ከም ዘለኩም ምዝካር የድሊ። ቻንስለር ዩኒቨርሲቲ መሐመድ ቢን ዛይድ ፎር ሂዩማኒቲ ዶክተር ካሊፋ ሙባረካ፣ ኢትዮጵያ ዝተፈላለዩ ሃይማኖታት ተኸባቢሮም ብሰላም ዝነብሩላ ሃገር ብምዃና ንኻልኦት ኣብነት ዝኸውን ከም ዝኾነ ገሊጾም። بمداد من الفخر. والاعتزاز. ትካልና ዓለም ለኸ ምርግጋእን ሰላምን ንምፍጣር ዝግበሩ ጻዕርታት ንምሕጋዝ ድልው እዩ። ብፍላይ ጸገማት ፖለቲካ ብምይይጥ ንምፍታሕ ባህሊ ንክኸውን ይሰርሕ እዩ። ሚኒስትር ዴታ ሚኒስቴር ሰላም ዶክተር ኸይረዲን ተዘራ ኢትዮጵያ ናይዚ ጉባኤ መዳለዊት ምዃና ዓብዪ ሃገራዊ ዓወት ምዃኑ ገሊጾም። ኢትዮጵያ የሰው ዘር መገኛ ብቻ ሳትሆን ኢትዮጵያ ወዲ ሰብ ዝተረኸበላ ጥራይ ዘይኮነትስ ዓበይቲ ዝበሃሉ ሃይማኖታት ኢትዮጵያ ተቐቢላ መግለጺ ዜጋታት ምግባራ ጥራሕ ዘይኮነስ ሓድግታት ዓለም ሓልያ እያ ኢልና ኢና ንኣምን። ሓፈሻዊ ጸሓፊ ጉባኤ ትካላት ሃይማኖት ኢትዮጵያ ቀሲስ ታጋይ ታደለ ኢትዮጵያ ምክእኣል ሃይማኖት ዝነገሰላ ሃገር ምዃና ብምሕባር እዚ ንምስግጋር እቲ ጉባኤ ጽቡቕ ዕድል ምዃኑ ሓቢሮም። በሃይማኖት የጋራ አብሮነት ላይ ኣብ ሓባራውነት ሃይማኖት ዝስርሑ ስራሕቲ ዓበይቲ ስለ ዝኾኑ ንዓለም ብዝግባእ ምልላይ፣ ካብዚ ብተወሳኺ ንኻልኦት ትምህርትን ኣብነትን ክኾኑሉ ዝኽእሉ ዕድል ንምፍጣር እዩ። እቲ ጉባኤ ኢትዮጵያ ሓዊሱ ካብ 14 ሃገራት ዓለም ከምኡ ድማ ኣብ ሃይማኖት ዝሰርሑ ካብ 15 ሃገራት ዝተውጻጽኡ ከባቢ 400 ተሳተፍቲ ኣብቲ ጉባኤ እናተሳተፉ ይርከቡ። ሕዚ ድማ ዜና ዕዳጋ ይቕጽል። ሃገራዊ ሪፎርም ካብ ዝጅምር ንድሓር መሐለውታ ክዙን ሸርፊ ወጻኢ ሃገራዊ ባንኪ ኢትዮጵያ ብዕጽፊ ከም ዝወሰኸ ገዛኢ ሃገራዊ ባንኪ ማሞ ምሕረቱ ኣፍሊጦም። ሽቶ እቲ ባንኪ ፋይናንስን ናህሪ ዋጋን ምርግጋእ ከም ዝኾነ ብምሕባር፣ እቲ ሓዱሽ ረቂቕ ኣዋጅን ስልጣንን ተግባርን ሃገራዊ ባንኪ ኢትዮጵያ ንምውሳን ዝወፁ ኣዋጃት እውን ነዚ ሽቶ ንምዕዋት ብዘኽእል መገዲ ምምሕያሽ ከም ዝገበረሎም ኣልዒሎም ኣለዉ። ሃገራዊ ሪፎርም ካብ ዝጅምር ንደሓር መሐለውታ ክዙን ሸርፊ ወፃኢ ሃገራዊ ባንኪ ኢትዮጵያ ብዕፅፊ ከም ዝወሰኸ እውን ኣፍሊጦም እዮም። ኢትዮጵያ ናህሪ ዋጋ ንምንካይ ዝጀመረቶ ፃዕሪ ኢኒሼቲቭ ዓለም ለኸ ትካል ገንዘብ ቅድሚ ምጅማሩ ቅድሚ ሓደ ዓመት ከም ዝኾነ ብምግላፅ፣ በዚ ድማ ዘዕግብ ውፅኢት ተረኺቡ ኢሎም። መንግስቲ እናወሰዶም ብዝርከቡ ዝተፈላለዩ ስጉምትታት ኣብ ዝቕፅሉ ኣዋርሕ ዝቕባብ ዋጋ ከም ዝንኪ እውን ዘለዎም እምነት ገሊፆም። ኢትዮጵያ ኣብ ዓለም ለኸ ኤክስፖ ኢምፖርት ቻይና ትሳተፍ ኣላ። ጎና ጎኒ እቲ ኤክስፖ መራሕቲ ሃገራት ኣብ ንግድን ኢንቨስትመንትን ዓለም እናዘተዩ ይርከቡ። ሎሚ ኣብ ሻንጋይ ዝተኸፍተን 77 ሃገራትን ዓለም ለኸ ትካላትን ዝሳተፍሉን ኤክስፖ ኣምጻእትን ለኣኽትን ኢትዮጵያ ፍርያቶም እናፋለጡ ይርከቡ። ንሻውዓይ እዋን እናተኻየደ ኣብ ዝርከብ ኤክስፖ ካብ መላእ ዓለም ዝተውጻጽኡ 3500 ኩባንያታት እናተሳተፉ እንትኸውን፣ ካብ መንጎ እዚኣቶም 30 ዝኾኑ ካብ ኢትዮጵያ ዝተውጻጽኡ ምዃኖም ተገሊጹ እዩ። እቲ ኤክስፖ ካብ ንግድን ኢንቨስትመንትን ሓሊፉ ርክብ ባህልን ህዝቢ ምስ ህዝብን ንኽጠናኸርን ቱሪዝም ንምፍላጥን ዕድላት ምፍጣር ዕላማ ብምግባር ዝተሰናደአ እዩ ተባሂሉ ኣሎ። ቀዳማይ ሚኒስትር ቻይና ሊ ኪያንግ ሰላም ዓለም ንምርግጋጽ ሓበራዊ ሰላምን ልምዓትን ምርግጋጽ ይግባእ ክብሉ ኣተሓሳሲቦም። ተመልከትቲ፣ ሕዚ ድማ ናብ ዜና ወጻኢ ክሰግር። ኣብ ኣሜሪካ ወግዓዊ መዓልቲ ምሃብ ድምፂ ቅድሚ ምጅማሩ ኣብ ዝሓለፉ ሒደት መዓልትታት ጥራሕ ልዕሊ 78 ሚልዮን ሰባት ድምፆም ከም ዝሃቡ ተገሊጹ። ኣሜሪካውያን ሎሚ 5 ሕዳር 2024 ዓመተ ምህረት ፈረንጂ ዝቕጽል ፕሬዚዳንቶም ንምምራጽ ድምፂ ክህቡ እዮም። ናውጣታት መረጻ ምስ ተዓጸዉ ሕጹያት ተወዳደርቲ ዝረኽብዎ ድምፂ ዝቀራረብ ክኸውን ስለ ዝኽእል ተዓዋቲ ወይ ተዓዋቲት ንምፍላጥ ንሓያሎ ሰዓታት፣ መዓልታት ኢሉ እውን ሰሙናት ክግመት ኣይከኣልን ተባሂሉ ኣሎ። ወግዓዊ መዓልቲ ምሃብ ድምፂ ቅድሚ ምጅማሩ ድማ ኣብ ዝሓለፉ ሒደት መዓልታት ጥራሕ ልዕሊ 78 ሚልዮን ሰባት ድምፆም ከም ዝሃቡ ተሓቢሩ እዩ። ሕጽይቲ ሰልፊ ዴሞክራት ምክትል ፕሬዚዳንት ካማላ ሃሪስን ሕጹይ ሪፐብሊካን ነበር ፕሬዚዳንት ዶናልድ ትራምፕን ንሰሙናት ሓያሎ ጎስጓሳት ክገብሩ ምቕናዮም ይዝከር። ከም ጸብጻብ ቢቢሲ፣ መረጻ ዝካየደላ መዓልቲ እናቐረበት ምስ መጸት፣ ንውጽኢት እቲ መረጻ ዝውስና ስዊንግ ስቴትስ ተባሂለን ኣብ ዝፍለጣ ግዝኣታትን ካልኦት ግዝኣታትን ኣሜሪካ ክወሃብ ዝቐነየ ድምፂ ኣዝዩ እናኸረረ መጺኡ ተባሂሉ ኣሎ። እተን ስዊንግ ስቴትስ ዝበሃላ ግዝኣታት ሸውዓተ እንትኾና፣ ንሳተን እውን ኣሪዞና፣ ጆርጅያ፣ ሚቺጋን፣ ኔቫዳ፣ ሰሜን ካሮላይና፣ ፔንስልቫንያን ዊስኮንሲንን ዝመጽእ ውጽኢት ከም ዝውስና እዩ ትጽቢት ዝግበር። ተመልከትቲ፣ ሕዚ ድማ ቀንዲ ቀንዲ ዜናታት ዝዕለት ከዘኻኽረኩም። ባይቶ ወከልቲ ህዝቢ ኣብ ዘካየዶ ራብዓይ ስሩዕ ኣኼባ ጽዕንቶ ዕዳ ባንኪ ንግዲ ኢትዮጵያ ዝንክን ካፒታሉ ክብ ዘብልን ረቂቕ ኣዋጅ ኣጽዲቑ። ኢትዮጵያ ኣብ ዝሓለፉ 6 ዓመታት ንምርግጋጽ ውሕስና ምግቢ ዕዉታት ስራሕቲ ምስራሓ ቀዳማይ ሚኒስትር ኣብይ ኣሕመድ ገሊጾም። ካብ ዜና ወጻኢ፣ ኣብ ኣሜሪካ ወግዓዊ መዓልቲ ምሃብ ድምጺ ቅድሚ ምጅማሩ ኣብ ዝሓለፉ ሒደት መዓልታት ጥራሕ ልዕሊ 78 ሚልዮን ሰባት ድምጾም ከም ዝሃቡ ተገሊጹ ኣሎ። እምበኣርከስ ተመልከትቲ፣ ብኣይ ወገን ዝነበሩ ዜናታት በዚ ዛዚምና ኣለና። ስዒቡ ጸብጻብ ስፖርትና እውን ከብል እዩ። ሰላም።